كبراتن كبرانن تخطاتلتنا نلومي حدا قاشاون كم تلومد حزنا لكم كريمنا لنا نايلومي قاشانا نلعلي ربع زبن كم ممر كوينو زقلقل موياوينا حزنا قريبنا زلنا كبر قاشانا عدمينا خبيركا أبزي بممزاقا نهزبي تزلكا تموكرو خمي كم زمسل كتكافل بممزاقا بسمين بسم تخطاتلتنا مسكنكا كبرتها باللي فلما تدحر بغايا تخاينا خنجمر بدحر باي تخبل كله سمكا تولد كالو زعب خالو خناتات تمرتقا كما يكم زنورو كلها تعلنا اوكي انا ممر افريم تخلاي قبري هوت يبهل اب سمرا بحدش عنش 1970 اب ماخلاي سفر زمان دا حبيش اي توليده ناي مبعثات تمرتيكا اب اخريا سمرت اخريا تخاتيله سكاب جينير اب اخريا ودي بشامناي كفلي بهاجر ناي بفتن هاجر فتنا مستفتونكو 98 بممصا ناب افت وان مغزاتي درغ زنبره سميناوي كوخب زبال نبره بيت تمرت خلاي درجه حجي سمعتات زبال زلو بيكا بسانتا انا زفلت شعو يرغا مرصا تمهارو زبالو كاب 88 كاب 98 لعلي هاجر فتنا ناي شامناي كفلي زمصو زاتو زنبرو مساتم او اتي سقاب 10 تخلي اب سانتا انا زويكا سمعتات بسفلت حجي او تمهيرت مرتي ودي كابزي لكع عفتي 91 ناصنا زخم وصل نوره شو 11 خفلي ورحي مغابيت ناي غرفتنا ملقانا ايثيوبيا تفتينا ግን ጉንበት ከአ 1991 ጉንበት ناصنا ስለተረخበ ትናይ ሪዛልትና ከይመፀ በትራንስ ኤግዛም ተፈቲና አስመራ ዩኒቨርሲቲ ጆይን ገረ ማለት አስመራ ዩኒቨርሲቲ ጆይን ገረ ኣብ ፊዚክስ ዲፓርትመንት بفيزيكس جراجويت ياره شحن 1990 شو 6 جراجويت ياره بفيزيكس مالتي ديجري كم زبلقا 96 يا جراجويت كيركا خب يونيفرسيتي سمرا مالتي فيزيكس وديها كاو اب مويا ممهرنا دي تساتيفكا ويسي خال عين الصراحه تمديبكا كم زمسلني ناب مويا ممهرنا تساتيفكاسك اب تممهرنا بقطتا شعوري خاتيخا كما ينيرو دحرك كما يقصل كايو اوكي تي مويا ممهرنا قرمي جراجويت مغباري تساتيفيو ان فاكت تي اسمر يونيفرسيتي تي فيزيكس اديوكيشن ناتي ونتم بيداغوجي وصل نيرنا كلاي كابتي 93 94 سكندير كله خلي عامت بسيرفيس ابت سنه بيت مرتساقم كم فيزيكس ممهر كوينه ينا جراجويت كي غوركو سكندير كله ماتي نحد عامت يعني ناشونال سيرفيس نفصام بيت مرتساقم تسني ناي فيزيكس ممهر كوينه حد عامت اغلغيله دحر جس ممرنا تمو كورسي قدم جراجويت مغباري نحد عامت تمكرو كم ممرنا سريحلو دحر ግን حد عامت مسمهرنا تمرتنا نمقصل ناي حد عامت ناشونال سيرفيس ودينا تمرتنا تمليسنا حرس 3 عامت 4 عامت ودي ها 96 جراجويت مسكور فيزيكس اب ميستر تمرتي اديوكيشن كلاس لزنبرتناتي تمرتي applied economic physics education ስለዚህ እና education ተመዲ apply ገረ ተቆጽሪ ሃር ለካ አሰብ ደዋቂ ባህሪ እንጂ አሰብ በጽሕኒ ከም መምህር ኮይነ ቤት ትምህርት ወልደ ማርያም አሰብ ከም መምህር ኮይነ ዳርጋ 8 ዓመት መምህርን ከም ፔዳጎጂ ሄድ ኮይነ ሰሪሐ دحر مليسخا 5 عامت كا كم دايركتور بيت تمرت ولد مريم كا هين صريح دحر حد عامت كا مسنا نبيت تمرتي بوردين سكول سكندا جونيور اند سكندري بوردين سكول طيعو كا حد عامت فت بوردين سكول صريحه طلالا بدواقع بحري 13 عامت كم ممهر كم بيداغوجي هيد كم دايركتور كاين اغلغيله دحر ناب اسمرا غيره مالتي ممهرنا اجي اب مينستر تمرتي ام علاقه مسب ጨንፈር علاقه مسب كم اكسبرت ترين كوينه يسرح له تقلل خمني سريحه بتقلل 24 25 عامت ابصرح له تقلل خبز 25 تاع 15 ام ممهرنا يحلف فيه تين 10 عامت كا اب ጨንፈርት علاقه مسب من تمرتي او خم ترين اكسبرت كوينه يسرح له ማለት ترينر اكسبرت كوينه يسرح له مويا ممهرنا كمينا مويا ممهرنا
أزيو نعي بفقري زريو معناته أزي زفكره عورة بروفيشني مالتي موياي ስለዚህ ያን መምህርና ወላ ሕጂውን መምህር ተራ መምህር ኮይነ ተሰርሕ ባህ በለን ምክንያቱም ምስ ኣብ ክላስ ብጣዕሚ እቲ መምሃር ከም ኣርት ናይቲ መምህርና ብጣዕሚ ዘፍክሮ ምክንያቱም መምህር ተማሃራይም ኮይንካ ክትራኸብ ከም ዓውዲ ኣዝየ ዘፍክሮ መምህር ክብሪ ናይ መምህርና ቀደምን ሎምን ከመይ ትሪኦ ምክንያቱ መምህር ቀደም ኣዝዩ ክቡር ነይሩ እዩ ዝበሃል ብፍላይ ካብ ቅድሚ 40 50 ዓመታት ንሕና ዘይርከብናሉ ግዜ ወይ ንኣሽቱ ከለና ማለት እዩ እሱ ንዚ ናይ ሕጂን ከተወዳድሮ ከለኻስ ከመይ ትብሎ እዎ ሕጂ እቲ ምስቲ ቁጠባ መነባብሮ መምህር ዘሎ ኩነታት እምበር እቲ ሞያ እኮ ከም ሞያ እቲ ሕብረተሰብ ይኹን እቲ ሃገር ኣብ መምህርና ዘሎ ረኣያ ልዑል እዩ ግን ኣብ ቁጠባዊ መነባብሮ ክትከለኻ ምስ ዝነበረ ኩነታት ዝሓለፈ ናይ ናብ ናሽናል ሰርቪስ ይኹን ብኡ ክሓልፍ ከሎ እቲ መምህር ቁሩብ ከም መምህር ነፍሱ ምትሓት ወይ ከዓ እቲ ቁጠባዊ ዓቕምኻ ክትነብሮ ዝግባእካ ዘይምንባር ፅልዋታት ኣምፂኡ ይኸውን እዩ እዚ ግን ምስቲ ግዜ ዳ እምበር መምህርና ጠቕላላ እቲ ሞያ ናይቲ መምህርና ወዲቑ ወይ ከዓ ፈሪሱ ማለት ዘይኮነ ግዜ ዘምፅኦ ፀገማት ካብ ምስ ግዜ ዝፍታሕ እዩ ሓደ ሕጂ ከማን ካብ ዝሓለፈ ዓመታት ንሪኦ ከለና ከማን ኣብዚ ሒዝናዮ ዘለና እቲ ሞያ ናብ ንቡር ኩነታቱ ዝምለሰሉ ዘሎ መንገዲ ኮይኑ ይስማዓካ እቲ ሞያ መምህርና ክልወጥ ከም ዝኾነ እቲ ግዜ ዘምፅኦ ፀገማት ኣብቲ ናይ ሰላማዊ ኩናት ዝነበርናሉ እዋን ፀገም ስለ ዝነበረ እዩ እምበር እቲ መምህርና ሞያ ግን ኣብቲ ሕብረተሰብ ተነፂጉ ወይ ከዓ ከም ስራሕ ስለዘይተረኣየ ኣይኮነን ሕጂ ኸ እቲ ሪቫይቫል ዝገብር ዘሎ እውን ይመስል ዘሎ ቁርብ ናብ ዝነበሮ ከም ዝምለስ እውን ኣነ ኣይጠራጥሩልኝ ምክንያቱ እንድሕር እቲ ሞያ ኮኒ ከም ሰብ ንስኻ ሞያኻ ክትፍቅር ኣለካ ወላ እቲ ቁጠባዊ ፀገማት ኣለኻ ንስኻ መምህር እየ ነፍሰይ ኢልካ ሰብ ተፍሪ ስለ ዘለኻ እቲ ጉዳይ ኢንፋክት ሰብ ኢኻ ኩሉ ነገር ክመላእልካ እውን ትደሊ ኢኻ ግን እቲ ሞያኻ ዋጋዕ ደጋ ክትህቦ የብልካን ምክንያቱ ሰብ ኢኻ ትሃንፅ ዘለኻ ሰብ ፅባሕ ክትረክብ ተኮይንካ ሎሚ ንስኻ ክትፍወ ወይ ከዓ ብኡ ክትሓልፍ እዩ ዘለካ በቲ ሽግር ምክንያቱ ንዕኡ ከዓ ንስኻ እንድሕር እቲ ሞያኻ ስለ ዝፀላእኻ ወይ ካብቲ ሞያኻ ስለ ዝሃደምካ ፀገም ፈቲሕካዮ ማለት ኣይኮነን ስለዚ ነቲ ሞያኻ ኩሉ ግዜ ኣኽቢርካ ፀገማትካ ተፃዊርካ ሓሊፍካ እሱ እዩ ከዓ እቲ ሞያ ዘብል ኣብ ሃገርና መምህር ብሕብረተሰብና ክቡር እዩ ብፍላይ ከዓ ኣብ ገጠራት እንድሕር ርኢናዮ ኣዝዩ ክቡር እዩ ስለዚ ብፍላይ ከዓ ኣብዚ ሰዓት እዚ እንድሕር ርኢናዮ ኣብ ገጠራት እቲ ክብሪ እቲ ከመይ ዝግለፅ ዘሎ ከምኡ ዶ ቅፅል ኣሎ ብዛዕባ እዚ እንታይ ክትብለና ትኽእል መምህር ኤፍሬም እወ ፅቡቅ ኣለኻ እዚ ትብሎ ዘለኻ ቫልዩ ናይቲ ሕብረተሰባት እንድዩ ልክዕ ሕጂ እውን እኮ ንሱ እቲ ክብርታት ናይ ሕብረተሰብ እኳ ኣይጠፍአን ኣነ ሕጂ ከም ተመክሮ እውን ክነግረካ ኣብ ደዋቕ ባሕሪ ኣብ ብፍላይ ኣብቲ ጢዖ ሓውሲ ገጠር ስለ ዝኾነ ንሱ በረኻ እዩ ካብ ዝገርመካ ውራይ ክገብሩ ከለዉ ቀዳማይ መምህር እዮም ዝፅውዑ ኣብቲ ዝሓሸ ቦታ ክፈብልካ እቲ ዝሓሸ ትሕዝቶኦም ከዓ ንመምህር እዮም ቀዳምነት ዝህቡ ስለዚ እቲ ክብርታት ዋላ ኣብቲ ሪሞት ኤርያ ዝበልካ ክትከይድካ እቲ መምህር ክብሪ ኣለዎ ሕጂ እቲ ኣብ ሕብረተሰባት እሞ ከዓ እቲ ኣብቲ ኢንዲቪጁዋል መምህር ሕጂ እቲ ፀገማት ተፀዊርካ እቲ ፕሮፌሽንካ ኣኽቢርካ ምቕፃል እዩ ዝጎድል ዘሎ እምበር ኣብቲ ሕብረተሰብ እቲ ቫልዩስ ንክትመልሶ እሞ ከዓ እሱ ኣብ ቀረባ እዩ ዘሎ ርጋ እውን ኣብ ዝበዝሕ ሕብረተሰብ እውን ኣሎ ስጋብ ሕጂ ከማን ዋላ ምዝ ዘሎ ኩነታት ናይ ደሞዝ ናይ መምህር እኮ ኣብ ገጠር መዲብካ ካብቲ ሕብረተሰብ ዝወሃበካ ሓገዝ ይበዝሕ ካብቲ ደሞዝካ ዝወሃበካ እቶም ተምሃሮ ሓገዝ ገብሩ ዕጨት ገብሩልካ ሓገዝ እቲ ምምሕዳር ከባቢታት ሓገዝ ምግቢ ገብረልካ ገለ እሞ ኣነ ብፍሉይ ዝፈልጦም ከማን ኣብ ደቡብ ቀይሕ ባሕሪ ኣነ ኣብኡ ነበርኩን ግን እትኦም መምህራን ኣብ ሪሞት በዓል ኣርዓታ ገለ ዝበሃሉ እትኦም ናይ ደቡብ ቀይሕ ባሕሪ ሪሞት ኤርያ ከም ስርዓት እትኦም ሃብታማት ዓፋር ነጋዶ ዝነበሩ እንቶም መምህራን ናይ ወርሓዊ ቀለቦም ዝሽምትሎም ነይሮም ናይ ወርሓዊ ስፔዛኦም የዳልውሎም ከም ስርዓት ፀገብ ናይ ዘይጓነፎም መምህራን እውን ነይሮም ኣብቲ እዋን ሕጂ እቲ ሕብረተሰብ ኣብቲ ሕብረተሰብ ንመፅእ እቲ ሕብረተሰብ እቲ ክብርን ቫልዩ ወይ ከዓ ናይ መምህር ዘለዎ ስታይ ኣቦት እዩ ዘሎ ወላ ሓንቲ ማለት እቲ መምህር እዩ ምናልባት ኣብ ዘለና መምህር ሕጂ እዋን ክትሪኢ ከለካ እቲ ሞያ ምስቲ ቁጠባዊ ትሕዝቶ ርኢዩ መምህር ብሓፂር ስታይ ክኸውን ስለዘይኽእል እምበር ኣብቲ ሕብረተሰብ እሞ ከዓ እቲ ክብሪ ናይ መምህር ኣቦት እዩ ዘሎ መምህርና ስነ ፍልጠተኛታት ከም ዝብልዎ ብዙሓት ማለት እዩ ርእሲ ኩሉ ናይ ኩሎም
ዓይነታት ሞያ ወይ ከዓ ርእሲ ኩሉ ናይ ኩሉ ዓይነታት ሞያ ይበሃል እሞ እዚ ከመይ ማለት እዩ እስከ ስኻኸ ኣብዚ ጉዳይ ከመይ እዩ ኣረኣእያኻ ናትካ ኣረኣእያ ከመይ እዩ ልክዕ መምህር እኮ መምህር ማለት እቲ ማለት ሰብ ዝፈጥር እኮ ሰብ ዝሰርሖ ንሰብ ዝሰርሖ ዝፈጥር እኮ እግዚኣብሔር እዩ ግን ነቲ ሰብ ዝሰርሖ ግን መምህር እኳ እዩ ተምሃራይ ምስ ግዜ እናተሃነፀ ዝኸይድ ብመምህር እዩ ሕጂ እቲ መምህር ነቲ ሞያ ኸቢሩ ሰብ ይሃንፅ ከም ዘለዎ ብእዋናዊ ፀገማት ከይተዳህለ ወይ ከይተፅልወ ሰብ ሃንፅ ከም ዘሎ ፈሊጡ እኳ እዩ መምህርና መስዋእት ዝገብሮ ክኸፍለሉ ዘለዎ ስለዚ እቲ ሞያ ቀሊል ሞያ ኣይኮነን ከምዚ ምናልባት ሓደ ካርፔንተር ይኹን ወላ ሓደ ዝሰርሓን ተበላሻቶ ካልኣይ ክሰርሓ ክእል እዩ ሰብ ንሓበላሻኻ ግን ካልኣይ ትረኽቦን ኢኻ ስለዚ ኣብ ምህናፅ ሰብ ዝገብሮ ክሳየት መምህርና ኣዝዩ ማስተር ማይንድ ናይ ዝኾነ ፕሮፌሽን እዩ ተበልካዮ ምግንና ኣይኮነ ምክንያቱ ዝኾነ ሚኒስተር ይኹን ዝኾነ ዶክተር ይኹን ዝኾነ ወላ ሳይንቲስት ብመምህር ዝሓለፈ እዩ መምህር ዝሃነፆ ሰብ እዩ ስለዚ መምህር ሞ ልዕሊ ኩሉ ማይንድ ስታይ ክትብሎ ናቱ ቦቱ ይብለካ መምህር እስከ ናብ ኩነታት ትምህርቲ ሃገርና ንኸይድ ዝርግሐ ትምህርቲ ሃገርና ካብ ጫፍ ናብ ጫፍ ከመይ ይመስል ኣብ ብዙሕ መምሃራን ኣብ ብዙሕ ተሳታፍነት ተምሃሮ ናይ ኩሉ ዓይነት ማለት እየ ኣብ መባእታ ክኾን ይኽእል ማእከላይ ካልኣይ ደረጃ ከመይ ኣሎ ትብሎ ብወገንካ እዚ እሞ ቀፃሊ እውን ኣብ ማስ ሚድያ ፀብፀባት ይወሃብ እዩ ዓመታዊ ሕጂ እቲ ዝገርመካ ቬሪ ሪሞት ኤርያስ ቤት ትምህርትታት ዘይነበረ ኣብ ዝተፈላለዩ ጨንፈር ርሑቓት ዓዲ ከፋተታት ዓድታት ዘሎ ሃገርና ቤት ትምህርቲ የለን ክትብሎ ኣይትኽእልን ኢኻ ኩሉ ዝርግሐ ኣዝዩ ፅቡቅ እዩ ዘሎ ወላ ገሊኡ ፀብፀባት ክሪኦ ከለካ 400 ሚእታዊት ዓብዩ 500 ሚእታዊት ዓብዩ እዚ ኸ ልክዕ እዩ ኣና እውን ንዘውር እንዲና ምክንያቱ ኣብ ሳመር ዞባታት ንኸይድ ኢና ኣብቲ ሪሞት ኤርያ ዘሎ ኩነታት ትሬኒንግ ስልጠና ክትህብ ከለካ ሕጂ ክትሪኦ ኣብ ዝኾነ ጨንፈር ርሑቕ ዓድታት ትምህርቲ ሃኒፁ ገለ ሕጂ ዝርግሐ ኣዝዩ ዓብ ለውጢ ዝርግሐ እዩ ዘሎ ስለዚ ትምህርትታት ኣብ ኩሉ ኩነታት እቲ ካልኣይካ እቲ ዋላቲ ናይ መንግስቲ ፖሊሲ ከዓኒ ትምህርቲ ክዝርጋሕ ከም ዝከሎ ምክንያቱ እቲ ብፅሒት ብትምህርቲ ኩሉ ክበፃሕ ከም ዘለዎ ኢሉ ስለ ከም ፖሊሲ እውን ስለ ዝሓዞ ኣብኡ ብጣዕሚ ፅቡቅ እዩ ዘሎ እቲ ዝርግሐ ትምህርቲ ሃገርና ኣዝዩ ተዓፃፂፉ ዘሎ ኣብቲ ሓለፈ ናይ መግዛእቲ ትሒዝካ ወይ ካብቲ ናይ መጀመርታ 10 ዓመታት ዝነበረ ናይ ነፃነት ክትሪኦ ከለካ ኣዝዩ ተዓፃፂፉ እዩ ዘሎ ዝርግሐ ብዙሕ መምሃራን እውን ከምኡ ሕጂ ብዙሕ መምሃራን ሕጂ እንታይ እቲ ቀንዲ ኢልካ ዘምፂሐ ዝነበርካ እቲ ፕሮፌሽናል መምህር ኮይኑ ዝምደብ ስለዘየለ መብዛሕትኡ ትምህርቲ ዘጥሉ ሕፅረት ዝኾነ ግራጁዌት ዝገበረ መምህር ስለዝኾን ኣብቲ ሞያ ፕሮፌሽናል መምህር ትብሎ ፔዳጎጂ ፅጊብካ ዘመሃርካዮ መምህር ክሓፅረካ ክእል እዩ ንሱ ከዓ ምናልባት ቁርብ ተኻሊቱ ትንክፈካ ኸውን እምበር እቲ መምሃራን እውን ግራጁዌት ዝገብር ዓመታዊ ካብ ኮሌጃታትና በቲ ሞያ ወላ ይኹን ዳ እምበር እቲ ዓቕሚ ሰብ ስለ ዝርከብ ኣብ ምምዳብ መምሃራን እውን ብዙሕ ፀገም ከም ፀገም የርኣይኒ ግን ምናልባት ኣብቲ ዓይነት መምህር ይጎድለካ ኸውን ምክንያቱ መምህር ኢልካ ዘፍረኻዮ መምህር ስለዘይኮነ ከም ዝበልኩ ሕና መምሃራን ኮይና ኢና ፍሪና ኣስመራ ዩኒቨርሲቲ ንማሃር ከለና ምስኡ ማዕረ ማዕሪ 4 ዓመት ፔዳጎጂ ተማሂርና ኢና ስለዚ ሎም ተምሃራይስ ብዙሕ የብልካን መምህር ኮይኑ ዝወፅእ ተምሃራይስ የብልና እወ ሕጂ ንስዎ ሕጂ ንሕና ከም ሂውማን ሪሶርስ ዴቨሎፕመንት ዘለና ሚኒስትሪ ትምህርቲ ሕጂ እቲ ኢንሰርቪስ ትሬኒንግ ዝበሃል ኢና ንህብ መብዛሕትኡ እቲ ኢንዳክሽን ኮርስስ እናሃብካ ዓመት ግን እቲ ሚኒስትሪ ትምህርቲ ብዙሕ ፃዕሪ ዘካይድ ኣብቲ ትምህርታዊ መዳይ ብዙሕ ትምህርቲ ክሳይ ምስ ከምዚ እሞ ከመይ ስጉም ኣሎ እቲ ትምህርቲ ትብል ናትካ ገምጋምሲ እንታይ ዝመስል እወ ሕጂ እቲ ዝርግሐት ትምህርቲ ኩሉ ሰብ ትምህርቲ ረክብ ኣሎ ሕጂ ምናልባት ኣብቲ ዓይነት ናይቲ ትምህርቲ ከም ዝበልኩ ከምቲ መምሃራን እውን በቲ ዝድለ ዝፈርዩ ስለ ዘየለው ኣብቲ ዓይነት ብዙሕ ዘመካሕክሳይ ፅሬት ትምህርቲ ኣለና ኢልካ ትዛረበሉ ትኽእልና ግን ትብፅሒት ግን ኣሎ ተበፂሑ ወይ ኩሉ ተበፂሑ እዩ ሕጂ እቲ ሽግራት እንታይ ዝኾነ ኣብ ሃገርና ተሪኢና ብቀዳማይ ዲግሪ ተማሂሮም ተመሪቆም ንኻልኣይ ዲግሪ ንማስተርስ ንወፃኢ ዝኸዱ ብዙሓት ተምሃሩ ኣለዉ ኣብኡ ምስ ከዱ ከዓ እቲ ዘመዝግብዎ ነጥቢ ኣዝዩ ልዑል ዝነኣድ እዩ ሓንሳብ ጥራሕ ዘይኮነ ከዓ ብተደጋጋሚ ከምኡ ዓይነት ብዜና መልክዕ እውን መፂ እሞ እዚ ኸ ነቲ ብቕዓት ናይ ኤርትራስ ብሓቂ የንፀባርቕ ዶ ከንፀባርቕ ኣይክእል እንድዩ ዋላ ብኸፊል ዋላ ብምሉእ
سكناتك خبزي انتاي جمجمك هو حجي حنا كو تي توالدرنت ساي ننزرب نمبر لك على هذا بهذا له كل ولا كاب قدما تحس كاب سمرا يونيفرسيتي ناب ኢትዮጵያ ካብ ደቀተ ናይ ስመራ ወይ ከዓ ናይ ኤርትራ ተማሃሮ አዲስ አበባ ዩኒቨርሲቲ ቆርቆሎ ተም ዝበለጹ ተማሃሮ ከም ዝነበሩና ሕና ብዕላል ንሰምዖ ወይ ከዓ ንሪኦ ሕጂ ከዓ ከም ዝብሎ ዘለካ ካብዚ ኣብዚ እዋን እዚ ዝኸዱ ናይ ትምህርቲ ዕድላት ረኺቦም ኣብ ደገ ከዱ ከለዉ እቲ ሃይ ፐርፎርማንስ ዘርእዩ ኤርትራውያን እዮም ሕጂ እንታይ ዘለካ እቲ ተምሃራይ ሲ ኩሉ ከምኡ ዲና ሕጂ ክትብል ከለካ እቲ ኣክሰስ እቲ ከይ ዘሎ ዕድል ተምሃራይ ዝረኸበ ሲ እቲ ናቱ ውልቃዊ ፃዕሪ ዘለዎ ድዩ እቲ ወይ ከዓ ዝድለ ኣብ ሓሸት ቤት ትምህርቲ ተምሃሮ ሕጂ ከምኡ ዲና ኩሉና ትዝርግሐ ከም ዓይነት ተምሃራይ ሳብ ኩሉ ሎ ዲን ሒልካ ቁርብ ስታይ ገብረካ እዩ በር ልካ ኣለኻ እንታይ ማለት እየ ነቲ ኤርትራዊ ብቕዓት ናይ ትምህርትስ የንፀባርቕ ደሎ ማለት እየ እወ ሕጂ ብስታይ ተሪእኻዮ ሕናሲ ኤርትራ ክትብል ከለኻ ሕጂ ኩሉ ዞባታትን ኩሉ ንኡሳት ዞባታትን ክዛረብ ከለኻ ሕጂ ኣበይ ናይቲ ቅርዓት ትምህርቲ ሒልካ ኩሉ ግዜ ኣብቲ ከተማን ሓውሲ ከተማን ዘለዋ ናይ ትምህርቲ ዕድል ኳሊቲ ዝያዳ ሓይሽ ምክንያቱ እቲ ተመክሮ ዘለዎ መምህር እውን ናብቲ ከተማ እንዳተኣከበ ስለ ዝመፅእ ዝሓሸ ብልጫ ዘለዎ ንሱ እዩ እቲ ሕጂ ተኡ ዝፈርስ ሰብ ዝያዳ እቲ ኳሊቲ ዘለዎ ሰብ ትረክብ ሓደ ናብ ዝኾነ ቦታ ናይ ትምህርቲ ዕድል ምስ ረኸበ ዝያዳ ንሱ ወላ እቲ ኮሌጅ ዝበልካዮ ኣብ ሃይስኩል ኣብ ጂኒየር ዝበለኩ ኣብቲ ኮሌጅ እውን ሓደ ንሱ ዝተረፍኮ ንሱ እዩ እሱ ከዓ ንትምህርቲ ዕድል ክረክብ ከለካ እቲ ኣብ ኮሌጅ ዝፀንሐ ተምሃራይ እዩ ትምህርቲ ዕድል ዝረክብ ስለዚ ንሱ እቲ ካብ ቀደም እውን ኳሊቲ ኮይኑ ስለ ዝመፀ ኣብ ክሳይ ኣብ ዝኾነ ሃገራት ከይዱ ትምህርቲ ክከታተል ከሎ ሽዑ ዝበለፀ ሰብ ኮይኑ ተዋዲሩ ክወፅእ ትሪኢኻ ኩሉ ግዜ መምህር 15 ዓመት ኢኻ ሙሉእ ምሄርካ ብድሕሪ ኢኻ 10 ዓመትካ ቤት ፅሕፈት ሰሪሕካ ኣለኻ ማለት እዩ ካብቲ ሚኒስትር ትምህርቲስ ኣይተፈለኻን ዝመሃርካዮም ተምሃሮ ኣማይ ዘይኮኑስ ኣይሸሓት ተምሃሮ ፍሪኻ ኣለኻ ማለት እዩ ኣብ ገለ ኣጋጣሚታት ወይ ኣብ ዝተፈላለየ ኩርናዕ እስኻ ዝመሃርካዮም እምቦ ዘይትፈልጦም ንሶም ዝፈልጡኻ ኣብ ዝለዓለ ደረጃ ዝበፅሑ ተምሃሮ ዝረኸብካሉ ኣጋጣሚ ኣሎ ዶ እንተሎ ከመይ እንታይ ይብሉኻ ትግብረ መልሶም ከመይ ይመስል እስከ ብዛዕባ ዝኽዕለና ብሓቂ እዚኣ ዝበልካያ ኣዝዮም ብዙሓት ብፍላይ ካብኡ ናብኡ ነብቲ ኣብቲ መጀመርታ ዝነበርና 97 ነገለ ብዙሕ ተጋደልቲ ምሸታዊ ዝመሃሩ ነይሮም ኣነ ካብ ኩሉ ዝገርመኒ ዓበይቲኦም ሽዑ ንብረት ድሌትን ሓይሊ መንፋዓት ትምህርቶምን ኣዝዮም እዮም ሳይ ነይሮም ሕጂ ሽዑ ዝመሃርናዮም ስጋዕ ማስተርስ ዝበፅሑ ኣለዉ ሕጂ ብዛዕሊ ፖዚሽን ናይ መንግስቲ ዝሰርሑ በቃ ብጣዕሚ ኣነ ካብቲኦም ንኣሽቱ ከማን እናቶም እዩ ዝገርመኒ ምክንያቱ እቲ ናይ ትምህርቲ ዕድላት ክንደይ ዓመታት ኣብ ገድልን ንሃገር ንቓልቲ ናፅነት ከውፅኡ ዝወፈዩ ግዜኦም እዮም ግን እቲያ ዝሃብካዮም እዋታት ሽዑ ግን ከመይ ገይሮም ሪካቨር ገይሮም ንኩሉ ተዋዲሮም ስጋዕ ግራጁዌት ስጋዕ ማስተር ዝበፅሑ ብሕጂ ስጋዕ ሕጂ ዝፈልጦም ኣብ ዝለዓለ ናይ መንግስቲ ደረጃ ዝሰርሑ ኣለዉ ከምኡ እውን ንኣሽቱ ከዓኒ ምሄርካ ዝወዳእካዮም ኣብ ዝተፈላለዩ ፅሕፈታት ዝኾነ ማሕበረሰብ ኣገልግሎት ክትረክብ ከለካ ኣብ ሕክምና ከይድ ኣብ ዝኾነ መምህር ከይትፈልጦም ኢኻ ግን መምህር ከምዚ ኢልካ ምሄርካ ነርካ ኮይኻ እንዳበሉ ክቕበልካ ክትሪኦም ከለካ እዚ እቲ ካቲ ፃማ ናይ መምህር ዝበሃል ብሓቂ ሰብ ኣፍሪኻ ከገልግለካ ክትሪኦ ከለካ ንሱ እዩ እቲ ናይ መወዳእታ ፃዓንቲ ወይ ዝበልናዮ ግዜያዊ ደሞዝ ገለን ማለት ድሓር ብኡ ኢኻ ትከሓስ ሰብ ተፈሪዩ ምስ ረኣኻዮ ሞ ከገልግለካ ከዓ ክትሪኦ ከለካ ብጣዕሚ ወላ ሕጂ ብዝቐረባ ግዜ ኣብ ዓሰብ ካብ ርሑቕ ዝመፅእ ነበረ ተምሃሮ ሕጂ ማስተርስ ገይሮም ኣብ ሚኒስትሪ ውሽጣዊ ጉዳያት ናይ ሃገርና ዝሰርሑ ተምሃሮና ናይ ብሄር ዓፋር ተምሃሮና ነበሩ ኣብ ላዕሊ ደረጃ ሳይ ኮይኖም ክትሪኦም ከለካ ማስተርስ በፂሖም ይሕብነካ ምክንያቱ ኣብቲ ሪሞት ኤርያ ከም ሂርካዮም ብፍላይ ንሳቶም ኢማን ካብ ኩሉ ዝትንክፈኒ ማለት ኣብ ሪሞት ኤርያ ተማሂሮም ሕጂ ኣብ ዝለዓለ ደረጃ ናይ መንግስቲ ተዋፊሮም ክሰርሑ ክትሪኦም ከለካ ስጋዕ ክንደይ ሰብሲ ክቕየር ከም ዝኽእል ብትምህርቲ ይረኣየካ መምህር ጎኒ ጎንቲ ክትምህሮ ፀናሕካ ቤት ፅሕፈት እውን እናሰራሕካ ከለካ ገለ መፃሕፍቲ ፅሒፍካ ኣለካ ንተምሃሮ ዝሕግዝ ማለት እዩ ንኻልኣይ ደረጃ እስከ እቲ መፃሕፍቲ እቲ ከመይ ዝበለ መፃሕፍቲ እዩ ንተምሃሮ ከንታይ ይሕግዝ ኣሎ ብዛዕባ እቲ መፃሕፍቲ ገለ መብርህ ዶ ምሃብካና እወ ማለት መምህርና እኮ ከምዚ ሓደ እዋን ተሰሪሕካ ትወፅእ ኣይኮነን መምህርና ኩሉ ግዜ እኩብ ተመክሮ እዩ ምስ ግዜ እኩብ ተመክሮ ተምፅኦ ስለ ዝኾነ ሕጂ
እቲ ኣብ ተፈላለየ እዋን ዝነበረካ ተመኩሮታት ክትሪኦ ከለኻ ተምሃራይ ኣይነ እንታይ ተገበርካ ክትሕግዞ ትኽእል ኢልካ ትሓስብ ከለኻ ሽዑ መፅሓፍ ክተፅሕፎ ከም ዘለካ እቲ ብዙሕ ዓመታት ምክንያቱ ሓንቲ ኤክሰርሳይዝ ትጥቀመላ ነበርካ ወይ ከዓ ከም ክላስ ወርክ ትጥቀመላ ነበርካ ከም ሓንቲ ዶክመንት ለትሕዞ ሕጂ እስከዚታት ኮምፓይል ጌርካ ኩሉ ግዜ ዝሓሸ እንታይ ግብር ኣቢለ ገለ ክገብር ክእል እየ ኢልካ ትሓስብ ድሓር ከምኡ ስለ ትሓስብ ኣነ ናብ ከምዚ ክስታያት ኣትየ ማለት እዩ በቲ ሞያየ ዝፅሕፍ ናይ ፊዚክስ መፅሓፍቲ ዝፅሕፍ ስጋብ ሕጂ እውን ዋላ ናይ ኦፊስ ስራሕቲ ኣለኹን እቲ ሞያ ናይቲ ፊዚክስ ግን ከም መምህር ወላ ሓደ ዕዩ ይሰርሓሉ እየ ከም መፅሓፍ ከዓ ፅሕፈሉ ስለዝኾን ካብቲ ሞያ ኣይረሓኩን እንታይ መፅሓፍቲ ዝፅሓፍኮ እንተልየን ሓንቲ መጀመርታ ዝፅሓፍኳ እዚኣ ፕሮብሌም ሶልቨር ትብል እዚኣ ፕሮብሌም ሶልቨር ሃይ ስኩል ፊዚክስ እያ ትብል ፕሮብሌም ሶልቨር ሃይ ስኩል ፊዚክስ ትብል እዚኣ መጀመርታ ፅሒፈ እዋ ዳሓን ሕራይ ወታይ ፍላይን ግዜ መፅሓፍቲ እዚኣ ኦኬ እዚኣ ፕሮብሌም ሶልቨር ሃይ ስኩል ፊዚክስ ትበሃል ዳርጋ 450 ከባቢ እቲ ናታ ትሕዝቶ ፔጅ ዘሎ ሕጂ ፕሮብሌም ሶልቨር እያ ትብል እዚኣ ሕጂ እዚኣ ኦብጀክቲቭ ኣለዋ ናይ እዚኣ መፅሓፍ እንታይ እዚኣ ከምዚኣ ሽማ ትሕብራ ፕሮብሌም ተምፅእ how do you solve the problem ተሪእካ strategies of solve the problem ድሓር ሶሉሽንስ ተፈካ ማለት እዩ ሕጂ እዚኣ ፕሮብሌም ኤንድ ሶሉሽንስ እያ ማለት እዩ ሕጂ እዚኣ ናታ ተብልጭ ኣለዋ ሕጂ እዚኣ ግን ፕሮብሌም ሶልቭ ክትገብር ትኾንካ ግን እንታይ የድልየካ ንሒልና ግን ኮንተንትካ ክትድልየካ እዩ ሕጂ ኮንተንት ክትድልየካ ኣለዎ ምክንያቱ ፕሮብሌም ሲ ምስ ፈለጥካ ኢኻ ፕሮብሌም ሶልቭ ትገብር ሕጂ እቲ ሳብጀክት ማተር ኮንተንት ዝብሎ ከዓ ኣዝኻ ብዓምቆት ክትፈልጦ ስለ ዘለካ ድሓር ኔክስት ከዓ እዚኣ ቮሊዩም 1 ቮሊዩም ኦኬ እዚኣ ማዓስያ ኣብ 2010 ጀመርታ ጀሚረ ነይራ ድሓር ግን ኣብ 2011 እያ ሳይ ኮይና ዘላ 2011 ተሓቲማ ሳይ ኮይና 2011 ተሓቲማ እያ መፅሓፍ ድሓር እዚ ከም ዝብለካ ዘለኹ ድሓር የድልየካ ከዓ ሕጂ እንታይ ፍልልዩ እዚ መፅሓፍ ከም መፅሓፍ 4 መፅሓፍትን ወዲእ ዘለኹ ሕጂ እዚኣ ፕሮብሌም ሶልቨር ትብል እዚኻ ሞደርን ኣፕሮች ሃይ ስኩል ፊዚክስ ትብል ኣብ 2 ቮሊዩም እየን ሕጂ 2 ቮሊዩም እየን ዘለዋን ሕጂ እዚ እንታይ ፍልል እንተሒልና እዚ ኮንተንት እዩ ሕጂ ማለት እዩ እቲ ቲዎሪስ ኤንድ ኣፕሊኬሽን ናይት ፊዚክስ ከዓኒ ብሰፊሑ ኣብ ተፃሒፉላ ሕጂ እዚ ፕሮብሌምስ እዚኣ ፕሮብሌም ሶልቭ ትገብር ከላ እዚ ግን ኮንተንት ወይ ከዓ ቲዎሪ ወይ ከዓ ኣፕሊኬሽን ናይት ፊዚክስ ብዲቴይል ትገልፀልካ ማለት እዩ ሕጂ እዚአን እንታይ ሕግዛኻ ነቲ ሳብጀክት ማተር ፅቡቅ ጌርካ ትፈልጦ እቲ ናቱ ኣፕሊኬሽን ፅቡቅ ጌርካ ትርዳእ ድሓር ዝኾነ ፕሮብሌም ክመፀካ ከሎ ከም ስትራቴጂ ናይ ፕሮብሌም ከዓ እዚኣ ሶልቭ ትገብር ካልእ እውን ሲምፕሊፋይድ ሃይ ስኩል ፊዚክስ እውን ትብል ኣላትኒ ካልኻ ኦብጀክቲቭ ኦፍ ሃይ ስኩል ፊዚክስ ካውን ትብል ራብዒት ኣላ ሴንቴን ክልተ ኣብ ሕትመት በፅሓና ኣለዋ ሕጂ እቲኣ ሓንቲ እቲኣ ሳለሰይቲ ግን ሲምፕሊፋይድ ሃይ ስኩል ፊዚክስ እንታይ ገይረ ምክንያቱ እዚ ኣብ ዕዳጋ ትሪኦ ከለኻ ነዊሕ እዋን እዩ ዝወስደሉ ወይ እቲ ክብሪ ንሕብረተሰብ ዋጋ እንዳሃቦ ድዩ እቲ መፅሓፍ ብዙሕ ክጥቀመሉ ስለትርኢ ሓርዚኣ ሳለሰይቲ መፅሓፈ ግን ኣይሕተምኳን እንታይ ገይርያ ብግሬድስ መቃቂል እያ ከምዚ ሃንድ ኣውት ገይርያ ማለት እዩ ሕጂ ሃንድ ኣውት ገይራ እዚ ሕጂ ሞደር ሲምፕሊፋይድ ሃይ ስኩል ፊዚክስ ግሬድ 9 ግሬድ 10 ግሬድ 11 ግሬድ 12 እዚ ሓንቲ መፅሓፍ እያ ሕጂ ሓንቲ መፅሓፍ እያ ግን ፓርቲሽን ገይርና ስታይ ገይረ ሕጂ ሳማሪ ከዓ ቴን ሳማሪ ሕጂ እዚኣ ሳማሪ እዩ ሕጂ እዚ እንታይ ከም መምህር እዚኣ ክልተ መምሃሪት እያ ክትብላ ትኽእል ኢኻ ምክንያቱ መዘኻኸሪ ጥራሕ ክትኾን ኢልካ ትኽእል ሳማሪ ኖትስ ኤግዛምፕልስ እዩ ዘለዋ ሳማሪ ኖትስ ኤግዛምፕልስ እዩ ዘለዋ ሕጂ ግሬድ 9 ፈተና እንድሓላትካ ምናልባት እስከ እንታይ ዘረስዓው ከይህሉ ኢልካ ሳማራይዝ ንክትገብራ ትሕግዘካ ማለት እዩ ሕጂ ናብዚኣ ኣላ እታ ኦብጀክቲቭ ሃይ ስኩል ፊዚክስ ትብል ኦብጀክቲቭ ኮሽንስ እያ እሱ ስጋዕ 3000 ኮሽንስ ዘለዋ እያሳ multiple choice questions objective questions of high school physics እያ ትብል above 3000 questions ኣለዋ ንሳ ሕጂ ኣብ ሕትመት ኣይወፀትን ኣላ ግን ተወዲኣ ኮፍ ዝበለት እያ ምክንያቱ ምስቲ ፕሪንቲን ዋጋ ብዙሕ ገንዘብ ስለዝሓትት ካልኣይ ከዓ እቲ ዕዳጋ እውን ዝሕል ስለ ዘሎ ናይ መፅሓፍቲ ንግዚኡ ኮፍ ኢላ ዘላ ስራሕ እያ ማለት እዩ እዚ መፅሓፍቲ ካብ ምብኡ ንተምሃሮ ማዕረ ክንደይ ጠቂሞም ዝብል ገምጋም ኣለካ ኣዝዩ ዝሕግዞም ፍላይ እወ ኣዝዩ ብጣዕሚ ሕጂ እቲ ግብረ መልሲ እንታይ መስለካ እዚኣ ፕሮብሌም ሶልቨር ሕጂ መብዛሕትኦም ተምሃሮ እዚኦም ፈትዋ እዚኣ ከዓ እቲ ቀዳሚት መፅሓፍ እያ ሕጂ እዚኣ እዚ
ريدين له كونتنت سلا زلو تنبالك حجي ابزو وان زلو تمهارنا ابز حنت يفوتو حصر زبلن كسايمبر ديتيل كومبو كساي غوفنيو حجي تي ولادي قرب انفو زلو نايت تمرت تخينو مبزحتو زي بر حجي تمهارو خغط زليم دويلهم عين تحيشم زلوني حجي انا كله حايش يزلهم زي حايش كتلهم ناتنا ناتوس يالله زي خيم بابكا كونتنت خفلتكا نا بروبليم تاعتخاني بروبليم سولف تقبر ساي كوين معناتو فيري شالو يزخون زلو تنات كان ولج ملاتي تنات كان ولج فيري شالو يخون الله مالتي ان ديتيل امبيبكا كونتنت فليتكا ابليكيشنات فليتكا اف سولفين بروبليم تاعتيخا كن يا ار فيري سكسسفول تخون تنات كان نولج كونكريت تخون حجي ذاتس واي حجي كل غزي فيري شالو طرح اكزام زحلفك طرح زي كونه مسخا زنبر نولج حزكا تحلف كلها زياده سايز خون ስለዚህ انا حجي كم ممر خبل كلغو انبو مجمع تحت مو خنكم زي مودرن ابروش انبو لحد نفسكم تقوموا خلكم كاتا بروبلم سولفر تاعتو يزبل بروبلم حجي كل سيت صفوي عينت حايش مركم مبزحت ولادي ويتمهري دويلو حتى نخزلهم مصحف عينت تغزاو هاي حايش لني جيت عقم منات ولادي كله خغزو يصبو قد تعامل سل زوحدك حجي بريوريتي تسرع بهرياوي حجي كم لمدخا تاع قداميت سرح سل فتوا زياده نساي مكسايز غبره ممر افرم حنتي اقدمكا زتقسكا ناي حتمت صقم كلته مصحفت زخوناون زي زرغح كون الله ايلكا نيركامو تنا حتمت قرب صقم كم زلو تحبر الله خاب تخبر واغا تقطبها سلاز تنكس لزبلكا ابز حجي زحغزخا سبات ወይ ገለውን ተትረክብ ሲ ነቲ ሕትመት محتم كان دوزن مصحفت زي ابز انتاي كتب لنا تخيل هو حجيتي ستايديو هذا خمس بلاكا زلخو تي علاقه ناي مصحفتي ازي زحل دولي زحليو منوحي ساعات قبره حجيتي جنزب كاني تي حتمت كا جنزب يحس هذا ولا تي برينت بريس حجي حجوز خايم تواعو خايم كن لازم يتطرح مغفل دحن صريحه ولا شيء كتخفلو يلوم يتواعو خايم تي ما احنا نحتم لهم فلاي بعد ادوناي زي اطلس برينتين بريس يجي تواعو كيسو نفع ستايو سرح سايز قبركا دحن قالو ميتاو كفلمو صريح خالات قولو حجيت مصحفت كن نوي عم تتوسر كتشطه حجبكم مسخا خال اسميت كتوسخ كساي تخون بس كان سقرب خي ساي يخون مو زحلي خطو تمر بحد ما عاد توصو خلي باهز بلا كما سب كان فرايتي رخيبو كم زلك عين تحشني له ولا فتي باهز ولا تخن بك معناته بس حشكا بس يكون زنبب ነገር كل غزي بالا بناتك موتيفيشن تتبقى ስለዚህ حش فرايتي طرح تقرب له انت حجي انتي فيزيكس طرح رس غير كاس فيزيكس طرح هون الله بلك هو فيزيكس طرح حجي خم زول نسوات الله قال لي ولا قال حجي ماينوري ماثماتكس ولا ماثماتكس مو بصح عم تسرح لي قلنا انا تي فيزيكس اي لافيت فيزيكس لفوتو فيزيكس بزح مصحف تزنبب حجي لك خمجي استايكو كاولوسي كاولو تاع هيوتي كاولو تبع مرت صحبس صعدا خسرات تخل سلاطه تبلع تخل تفاعلي غير كتدالوا بتي باهت بلت كتدالوا تخليها تمرت ساينس تي كونسبت سي تي ساينس سي ግን بقرب መንገድ ዝርዳሉ ተማሃራይ ትገብር ሚትካ እዚያ እስከ ትሕግዞ ትኽእል በዚያ መንገድ አዝናልካ በዲፈረንት ሜቶዶሎጂ ማለት እኮ ማስ አጋባቢ ክትቀርበሉ ዘለኻ ያ ትምህርቲ ያ ፊዚክስ በቲያ ዝቀለለት መንገድ ክትምትርዶ ተማሃራይ ትገብር ሕጂ ዛስዋይ ሕጂ ክትሪኦ ከለኻ ሕጂ ዋን እዚ ንተማሃራይ ቴክስት ብዙሕ እውን እኮ ሰላ ቴክኖሎጂ ሎም ቴክስት موبايل خطف على ديفرنت فرايتس اوف مصحف تقرب خلي حجي كن سخا مستنات كازلا كاريكولم ناي هاجركا انت واحد ابلكا نعوز مثل تقربلو سايت غبر مرلهم مصحفت داركا تكست سي سل تكنولوجيس كله داونلود ناغبره زخونه مصحف تركب خلي ግን مستنات كا كونتكستوال سني هاجركا زانا ابلكا ግን بزقله لمنገድ خميكا تقربلي برت ساينس تيورس ناي ساينس اي قيردي مسي تيهم زلكا زلهو تي قطبات ገንዘብ ስለዚህ حزكا ينبر بز فرايتي مصحف تطوكت ላይ ትቀሪንኻ lot of serious መጽሐፍት ገርናውን ክነውጽ ምኻልና የርና ምስታይ ሰየርካ ግን እዚ ከምዝለካ ዘለኹ እቲ ቁጠባ ይሕዘካ እዩ ካልካ እቲ ዕዳጋ ኸኣኒ ኣታባዕ ይኮን ዘሎ መጽሐፍ እንታይ ምስ ግዜ ኸ ሕጂ ንሪኦ ቁርብ ተተቐየረልና እምበር ብዙሕ ክስታይ ኣይኮነን ሕጂ ምስ ከምኡ ስታይ ትኸውን ኢኻ ኣብዚ ሰዓት እዚ ኩሉ ኤርትራዊ ብፍላይ ቆልዓስ ኣብ ገጠር በሎ ኣብ ርሑቕ ገጠራት ኣዝዩ በሎ ኣብ ከተማ
دارجا كله مسبوق على تمهرايسي ناب تمرت وفريو كملهم دخان تايس أني هنا نوح عمتات كا نحنا دارجا كلنا أبيات تمرتنا خنبل نخلينا ناي منجست أبيات تمرت سلسخنا ولا قدم دارجا بتروحينا نمهار مالتي منجستي وفرز جبرلكا سلازي خمزي رستي مثلا نايمبو قال سدرابيتات كا زبزح خنبل نخلينا وفرونا يجبرانين قال خا وفرز جبر له سلازي ولاتك أب تمرت وفر مقبار ما عرف عندي تقاميمو أبزنتاي كتبل تخيل تحبرت سبنا خمي على لبزي هو مو أنا أزي سايس قبر ولادي ولا خبتي أزي بقوله أب تمرتي بتعمل إنفست قبل لك عم زبالك هايو أبز هاجرس قاعد هير تم إديكيشن زلوا بناس أنا مهار كلنا بناس أنا مهارنا لك علىها حجتي ناس مهاني وكمان تي سايس قبرك حجي اتولادي جن ولادو تياز كالو يزقبر حجي ما ستي قطبا ومنابرو نايت حزبنا قرب ስለዚህ ታውታቱ ውሕድ ስለዝኾነ እዩ ኣፎርድ ክገብሩ ስለዘይክእል እምበር ኣነ ክንዲ ስድራ ቤታት ኣለዉ ወላ ዝገደፉ ገዲፎም ኣብ ትምህርቲ ዩኒቨርስቲ ዝገብሩ ብግሊ ሕጂ ኣነ ከም ልምዲ እውን ብገሊ ኣብ ገዛ ዝምህሮም ቆሎም ኣለውኒ ሕጂ ገሊኦም ረኺቦም ኣይኮኑ ግን ደውላዶም ክመሃር ስለዝደልይዎ ዝኸፈሉ ከፊሎም ክመሃሩ ደልዮም ገዲ ተፃጊሞም መፅሓፍ ገፁ ትሪኦም ስለዚ ወላዲ ቁጠባ ተዘይሓኒቆ ኣብ ውላዱ ዘለዎ እቲ ፊቸር ናይቲ ቆልዓ ስለ ዝረአዮ ዘ ማክሲመም እዩ ሳክሪፋይስ ዝገብረሉ ዘ ማክሲመም ወላ ብዙ ሪሞት ኤሪያ ንሕከይድካ ብጣዕሚ ሕጂ ካብ ገጠራት ከመን ዝድውሉለይ ኣለዉ መፅያ መፅሓፍ ዝደልይዋ ኣብይ ክንረክብ ንኽእል ኢሎም ካብ ርሑቕ ዝድውሉልካ እውን ኣለዉ ሕጂ እቲ ድሌት ኣለዎ ወላዲ ምናልባት ቁጠባዊ ፀገማቱ ተዘይሓኒቕዎ ወላዲ ሞ ዘ ኤክስትሪም እዩ ናብ ውላዱ ኢንቨስት ክገብር ዝደሊ ممهر عبد قدي حدار ولاد كنكيد مخنياس أكلت محبراو هيوتنا يمو اسك أبزغ التاريخ هيوت كهم يزمسل زي أنا حدار دهاني على حدار أب 4 قلوعي كلت ودي كلت والد علوني أنت عباي قالي تقول حجي أساس 3 زريا سوا وريدا حجي داي سيرتيفيكيت سايمتيا ناي حكمنا تمرتي استانت نرس كوينا تمارلا سلازي اتيم قالت كا هم تمرت قطولو كاتولو تحنا الله نبرا حدر ممهر كحتكا مس تمهارو مس ولدي مالس مس تمرت تحسكا انتاي لبوا ختم حلالف تقل انتاي ملخ تكتب لهم معناتوس تمرت بنقسنت كا تتمهير كان يصبو ابزا اتوكيرون ولد انتاي كغبر لهم تمهارو انتاي كغبر لهم حبرتسب انتاي كغبرالو أبزس انتاي كتب لنا تخيل موداتا هو مالسي لومي تمرتي خنلكلنا علمنا بزحات زلا معباله مس زخون خوينكا تمرت كل له حدي تماهيركا لومي نمنبارونا صقامي مالتي مستمعوا العجزيه ايتخيدينيخا سلازي تمرتي تي ازيو ناي قدامنت يو سلازي ولادخا انا ازي بزح انفست نغبرو لهم دلنا تمرتسي لكعيو هاجرنا ناس أي سلوس قاع لعب درجات تمرتي أفكارات هاجرات كنا يقولنا بتعمي خبر تزلوا طرح يزمهر إحنا قلنا زي نخوض لنا تقاطات أبجوب تتغيبنا إحنا خاط بذكاء لنا من قد بتمنقسي هو وتعيثات قبل زلوا زارجاز بس حوت تعيثاتنا نيت تمرتنا دك ناسي منقسي شوفنا صل زلوا إحنا خاط بتذكاء لنا من قدي لك أنا نحجزن أبزل صح درجة خنا بصح من كنكل لنا ما تتعدلات كنت قوم لنا يزفل سلازي مناتو تمرت ندحلا بوب تطيم ابغزا تمرت كل غزي قلعه تمرت لسدكايو اخيلو تماهيرو ماتون يكون از تمكتالنا ولاد له ديسيبلين كابغزا جميركا تي ساعات غيركا مصنع مع تصاوت كتكاتلو اقداسيو كل غزي خا تمرتي ولا تمرت اكلات زاري كلا سلس كورنا زمدناتات كلو كالو ولادي تمرتي تمهرايني حجيم 3 يوم سلساو خرنعات نحصبو زمدناتات الله تقلع تملميلي زوص خم سرعت لك عم زغرف تخاتيل كان حز مايتس يتقمكم وين كصبو فري زصحلكا اذا قلع لك خبي كل غزي سلساو خرنع وينكا مسول بتمرتي بقربه تخاتيل كان قلع زدلي تمرتنا حجسكا كتكاتل تمرت مسدات راح يكون انت ناي تمرتي صبلتوي كابلጫት رخبلا مكتتال ازيو كولدها هلو لو لذي كل تطامامير عو زبصحكا
ምናልባት እውን ምስ ኣተሓሕዛ ኣቢልካ ንዓኻ ብዝተፈላለየ መልክዕ ወይ ኣብ ሕትመት ክሕግዘካ ዝደሊ ሰብ ወይ መፅሕፍትኻ እውን ኣብ ምዝርጋሕ ድዩ ወይ ኣብ ምዕዳግ ድዩ ክተሓባበረካ ዝደሊ ሰብ ክረኽበካ እንተደልዩስ ቁፅሪ ቴሌፎንካ ከምኡ እውን እቲ ናይ ኢሜይል ተለካ እውን ተሃብካና እቲ ኣድራሻ ፅቡቕ እዩ ዝኾነ ብስራሕ ይኹን ብዝተፈላለየ ምክንያት ንዓይ ክረኽበኒ ዝደሊ ተልዩ ቁፅሪ ቴሌፎኒ 07 25 8560 መምርያ ኤፍሬም ተኽላይ እንተኢሉ ክረኽበኒ ይኽእል እዩ ብቲ ኢሜይል techframe@gmail.com ከዓ بإيميل أدرس له بس رغبنا خبز غل يا غني لنا كبراتن تخطاتلتي MN لومي عدالينا لكم زنبرنا أبتمرت زتكورة قاشانا ممر إفرم مينيرو ممر إفرم سلت ذهب كنا سفيح حبريتان بسمين بسم مسارحتين بسم تخطاتلتنان أزي أمسجنكا كبرانن تخطاتلتنا دما تحسنا نلومي أبزي فتيمنا لنا خالق زي بخالق تحسون الراقبين سابشعو سلام نقلاتنا